ኣብቲ ሽዑ እዋን ራይሞ ክሽለም ከሎ ብንጽልን ብካሴትን ተሸሊሙ፣ ገርመካ። ምውራድን ምድያብን ስለ ዘሎ፣ ንዜማ ካብቶም ዝሃብካያ ዜማ ብልክዕ ዘንጸባርቕ ኣርቲስት እዩ። ግደፎን ማካይን፣ ግደፎ ዕንቁ ዝገብሮ ዝነበረ፣ ግደፎ ክዳውንቲ ዝገብሮ ዝነበረ ሲ፣ እዚ ጣፍ ዝደለ ጣኒቆ እኳ ኢለን ከምዚ ገይረን ሲ፣ ረዚን እዩ። ረዚን እዩ ጣፍና። እቶም ዓቃብ ሰላም ብብዝሒ ኣብ ቤት ሙዚቃ ማይኮ መጺኦም ነቲ ሲዲ ብጥርኑፍ 40 50 ገዚኦም ንኢትዮጵያ ሒዞሞ ከዱ ነይሮም ማለት እዩ። ተመስገን ብጣዕሚ ዝነኣድ ደራፋይ፣ ዘይድገም ደራፋይ እዩ ከማን። ካብቲ ቅድሚኡ ዝነበረ ፈስቲቫላት ኣብ ኣሜሪካ፣ እታ ጣኒቆ ዝነበራ ግዜ፣ እቲ ዝበዝሐ ህዝቢ ዝተሳተፈ ምዃኑ እዩ። ዳውኩ ከሎ ሓኪመይ፣ እንዳፈለጥክዎ ጸገመይ፣ ረስዓኒ ትብሊ ኸመይ፣ ሕሰብሉ እባ ዘመደየየይ፣ ከመይ ኢሉ ክዋሓጠለይ። ማሙቕ መናጽፎ ኣብ ጎዛ ማስኺ፣ ጥርሑ ዛትቲ ስንቂ ክቐለብኪ፣ ምቹው መሳቲ ኳዳ ክጓጉድኪ። ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ትከታተልዎ ዘለኹም ኣብ ኣፍ ደገ ቤት ሙዚቃ ማይኮ ኢና ንርከብ ዘለና። ምሳና ድማ ሚካኤል ዘካርያስ ማይኮ ኣሎ። ማይኮ፣ ከመይ ውዒልካ? እግዚኣብሔር ይመስገን መንእሰይ፣ ከመይ ውዒልካ? እግዚኣብሔር ይመስገን፣ ጽቡቕ። ግርም። ማይኮ፣ ኣብ 2004 ከምቲ ኩላህና ንፈልጦ፣ ኮኸብ ድምጻዊ ተመስገን ገብረስላሴ ጣኒቆ ፋልመይቲ ኣልቡሙ ናብ ሰማዕቲ ዘቕረበሉ እዋን እዩ እሞ፣ ምስ ስራሕኩም እውን ገለ ዝተኣሳሰር ነገር ኣሎ። ሕጂ ከመይ ኢኻ ትዝክሮ? ተዘይተጋግየ ኣብ 2004 ምስለኒ፣ ኣነ ኣብ ደገ ነይረ፣ ንዕረፍቲ መጽየ ኣብዚ ዓዲ ማለት እዩ። ሕጂ እታ ካሴት ዝወጻትሉ፣ ኣነ ምናልባት ትንሳኤ ሙዚቃ ኤርትራ ዝጀመረሉ ተባሂሉ ዝዝረበሉ ነይሩ ሽዑ ማለት እዩ። እታ ሲዲ፣ ካብ ግጥማ ኣትሒዝካ፣ ካብ ዜማ ኣትሒዝካ፣ ዋላ እቲ ሙዚቃ ብፍሉይ ቅዲ ዝተሰርሐ ነይሩ ኣብቲ እዋን እቲ። ኣብ ሙሉእ ኤርትራ እያ ትስማዕ ነይራ። ካልእ ይትረፍ፣ ተዘይተጋግየ ዓቃብ ሰላም ነይሮም ኣብዚ ሃገር ምስለኒ። ምስ ኢትዮጵያ ጸገም ስለ ዝነበረ፣ እቶም ዓቃብ ሰላም ብብዝሒ ኣብ ቤት ሙዚቃ ማይኮ መጺኦም ነቲ ሲዲ ብጥርኑፍ 40 50 ገዚኦም ንኢትዮጵያ ሒዞሞ ከዱ ነይሮም ማለት እዩ። ማዕረ ከምኡ እዩ እቲ ሓይሊ ናይቲ ሙዚቃ ሽዑ ዝነበረ። ንሕና ከም ኣፍቀርቲ ሙዚቃ ኸኣ ኣስተማቒርናዮ፣ ከምቲ ኩሉ ህዝቢ ዘስተማቕሮ። ተስፋ እውን ዝተነብረሉ ግዜ እዩ ማለት እዩ። ኣሃ፣ ለካ ሙዚቃ ኤርትራ ዳግማይ ክበራበር ይኽእል እዩ ተባሂሉ ዝተዘርበሉ እዩ ማለት እዩ። በዚ ኣጋጣሚ ከማን ንዳንኤል ጃክ፣ ንሱ እዩ ፕሮዲስ ገይርዎ ማለት እዩ፣ ኣፍሪዎ። ኣብኣ ተሳተፉ ኸኣ ኣኽሊሉ ተስፋጼን፣ ሳሙኤል ኣልመደ፣ ግደ ዮሃንስ እውን ህሉ ክኸውን እዩ። ሃይለ ኣርኣያ እውን ኣሎ። እዚኣቶም እውን ለካ ክምስገኑ ይግብኦም። ኣዝዩ ብሉጽ ስራሕ እዮም ሰሪሖም ማለት እዩ ኣብቲ እዋን እቲ። ጽቡቕ፣ ማይኮ። እቲ ግዜ እቲ ብደርፊ ጥራይ ዘይኮነ፣ ህቡብነት ጣኒቆ ጥርዚ በጺሕሉ ዝነበረ እዩ። ዝተፈላለየ ዓይነት ኣከዳድና፣ ስልማት፣ ዝተፈላለየ ዓይነት መግቢ ብስም ጣኒቆ ዝጽውዐሉ ዝነበረ እዋን እዩ እሞ፣ ነዚ ኸ ብኸመይ ኢኻ ትዝክሮ? እንታይ ዘረዳእካ ዝምስለካ፣ ከምቲ ዝገለጽካዮ ህቡብነት ናይ ጣኒቆ እዩ ዘረዳእካ ማለት እዩ። እቲ እዋን እቲ ኣዝዩ ህቡብ ኮይኑ ዝወጸሉ እዩ። ዋላ ኣብዚ ሓደ ሓደ ማሕበራዊ ገጻት ከንብቦ ከለኹስ፣ ከም ዝበልካዮ ብሽም ጣኒቆ ዝወጸ ክዳን ኣሎ፣ ብሽም ጣኒቆ ሽም ዝተዋህባ ናይ ሓራት መጓዓዝያ ኣለዋ። ኣብ ነፍሲ ወከፍ ጽላት ናይቲ ሕብረተሰብ እዩ ሽም ጣኒቆ ገኒኑ ማለት እዩ። ከም ዘገነሉ ዝኸኣለ ኸኣስ ብሉጽ ሙዚቃ ስለ ዝተሰርሐ እዩ ማለት እዩ። ብሉጻት ስነ ጥበባውያን ብሉጽ ስራሕ ሰሪሖም ማለት እዩ። ካብ ግጥምታቱ ኣትሒዝካ፣ ካብቲ ዜማ ኣትሒዝካ፣ ዋላ እቲ ህርመት እቲ ሙዚቃ ኣዝዩ ሰሓቢ ስለ ዝነበረ፣ እዚ ህቡብነት እዚ ኣጥርዩ ማለት እዩ። ናይ ብሓቂ ጽቡቕ ስራሕ እዮም ሰሪሖም ባዕላ እቶም መሓዙትና ስነ ጥበባውያን ማለት እዩ። ጽቡቕ። ከምቲ ኩላህና ንፈልጦ ብዘጋጠሞ ናይ ጥዕናዊ ጸገማት ወይ ኩነታት እቲ ዝጀመሮ ብሉጽ ስራሓት ከምቲ ዝድለ ክቕጽል ኣይከኣለን። ሕጂ ግን ጽቡቕ ኣጋጣሚ ኮይኑ ኣብ ካምፓላ ኣብ ዝገበሮ ኮንሰርት ኣዝዩ ተስፋ ዝህብ ነገራት ተራእዩ እሞ፣ በዚ ኣጋጣሚ ከኣ ምስ መተዓቢቱን ናይ ቀረባ ፈለጥቱን ዝኽርኹም ከተካፍሉ ኢና ንርከብ ዘለና እሞ፣ እስከ ምስዚ ኣተኣሳሲርካ ትብሎ ተለካ ዕድል ክበካ ማለት። ኣብዚ ካምፓላ ዝገበርዎ ግን እቶም ኣዳለውቲ ብጣዕሚ ከመስግኖም እደሊ። ምናልባት ብገለገለ ወገናት ወቐሳታት መጾም ኣሎ እንድዩ፣ ከምዚ ኢሉ ሓሚሙ ከሎ ንምንታይ ኣብ መድረኽ ኣምጽዎ፣ ማይ ጨሎትን ሕክምና እንዳ መድለዮ ነይሩ እምበር፣ ኣብ መድረኽ ከምዚ ምምጻእሲ ኣድላይ ነይሩ ዝብሉ ኣለዉ። ርእይቶኦም እዩ። ኣነ ግን ብኣንጻሩ እየ ዝርእዮ ማለት እዩ። ከምዚ ኢሉ ኣብ መድረኽ መጺኡ ምስ ህዝቡ፣ ምስ ኣፍቀርቱ፣ ዋላ በቲ ዘለዎ ናይ ጥዕና ጸገማት ከይተሓጽረ ከምዚ ክገብር ምኽኣሉ ብጣዕሚ ጽቡቕ እዩ። ይርእዮ ኣለኹ እውን ብኡ መልክዕ እቲ ሓገዛት ይመጽእ ኣሎ። ቁሩብ እኳ ደንጉዩ ይብል ኣነ፣ ጣኒቆ ምናልባት ተረሲዑ ድዩ ነይሩ ዋላ እንታይ እዩ ንምሳና ኣብዚ ዝውዕል፣ ግን ኣብቲ ማሕበራዊ ሚድያ ከምዚ ገይሮም ምምፅኦም እቶም ኣዳለውቲ እውን ክብሪ ይወሃቦም እየ ዝብል ኣነ። ሕራይ ጽቡቕ ማይኮ፣ እስኻ ከም ኣፍራይን ኣስተማቓርን ሙዚቃ፣ እቲ ደርፍታት ናይ ጣኒቆ ተስተማቕሮ ኢኻ ኢለ ይሓስብ እሞ፣ ዘፍረየን ዜማታት ባህ ትብለካ ትዝክራ ደርፊ እንታይ ኣላ? ኩለን ኣዝየን ጥዑማት እየን እተን ደርፉ፣ ግን እታ ጣኒቆ ባዕሉ ዝፈትዋ ደርፊ ክሕብረካ ኣነ ማለት እዩ። ምኽንያቱ ጣኒቆ ካብዘን ኩለን ደርፍታትካስ ንዓኻ ደስ ትብለካ እንታይ እያ ኢለዮ። ኣብቲ እዋን እቲ ንዓይ ደስ ትብለኒ ካሊኣ ነይራ፣ ግን ንሱ ካልእ ኢሉ ማለት ኣነ ዝሓሰብኳ ደይኮነ። እሳ ኸኣ እንታይ እያ ትብል? ተጣዒሱ በልዎ። ተጣዒሱ በልዎ። እወ፣ እሳ እፈትዋ ኢሉ። ጣኒቆ እዚኣስ ባዕሉ ከምዚ ካብ በለስ እስከ ኣነ ደጊመ ደይሰምዓ ኢለ ንዓ ማለት እዩ። ደጋጊመ ምስ ሰማዕኽዋስ፣ ኣሃ፣ ሓቁ ባይታ ኢለ ንዓ እንዳፈተኽዋ መፂኦ ማለት እዩ። ጽቡቕ ማይኮ፣ ካብዚ ክትገልጸለይ ዝጸናሕካ ሓሳባሲ ናይ ብቐረባ መሳርሕቲ ወይ መቓርብቲ ኢኹም ምስ ጣኒቆ እሞ፣ ብፍሉይ ትዝክሮ ባህርያት እንታይ ኣሎ? ጣኒቆ እንታይ እሞ፣ ሓፋሪ እኮ እዩ ጣኒቆ። ብዙሕ ተዛራባይ ኣይኮነን። ስኻ ኢኻ ከማን ኣገዲድካ ተዛርቦ እምበር ብዙሕ ግዜ ትም በሃላይ እዩ፣ ምስኪን እዩ። ብዝያዳ እኳ ምስ በዓል ቢንያም ማይኮ ይርክቡ ነይሩ። እቲ መጀመርያ ኣብ ስነ ጥበብ ክብገስ ከሎ፣ ደሓር በዓል ቢንያም ምስ ከዱ ኸኣ እቲ ምሕዝነት ምስ ገዛ ምስ ዳንኤል ጃክ ተኣፍራየ ማለት እዩ። ኣብዚ ይሰርሕ ስለ ዝነበረ፣ ዝያዳ ኸኣ ምስ ጃክ፣ ጃክ ኣብዚ ተዝህሉ ጽቡቕ ምገለጸ ነይሩ። ምኽንያቱ ኣብ ግዜ ሕማሙ ጃክ እዩ ማይ ጨሎት ዘመላልሶ ነይሩ። ኣይተፈለየን። ጃክ ስጋብ ካብዛ ዓዲ ዝኸይድ ካብ ጣኒቆን ስድሩን ኣይተፈለየን። ጃክ ምሳና የለን ኣብዚ እምበር፣ ልዕሊ ዝኾነ ይኹን ሰብ ከማን ኣብዚ ናይ ጣኒቆ ዝኸይድ ዘሎ ኩነታት ጃክ ክዛረብ ምደለኹ፣ ኣነ ጃክ ክህሉ ምደለኹ። ምኽንያቱ ጃክ ከም ሓውን ከም ኣቦኡን ኮይኑ እዚ ኩሉ ማይ ጨሎታት ሒዝዎ ዝኸድ ዝነበረ ጃክ እዩ። ዋላ እቲ ስራሕ እውን ንሱ እዩ ፈጢሮ ክብገስ ከሎ፣ እተን ክልተ ሲዲ ዝተሰርሓስ ኣፍራየን ጃክ እዩ ነይሩ ማለት እዩ። ሕራይ ማይኮ፣ ብስም ተኸታተልቲ ሲነማ ሰመረ ኣዝየ የመስግነካ እሞ፣ ኣብ መወዳእታ ግን በዚ ኣጋጣሚ እዚ ምስ ኮኸብ ድምጻዊ ጣኒቆ፣ ተመስገን ገብረስላሴ ጣኒቆ ተኣሳሲሩ ትብሎ እንተሎ ናይ መወዳእታ ዕድል ክበካ። ንጣኒቆ ኣምላኽ ምሕረቱ ይኣዝዘሉ፣ ምሉእ ጥዕና ይሃቦ። ከምቲ ወትሩ ድማ ነቲ ኣብ ደገ ዝነብር ህዝብና፣ በቃ ኩሉ ግዜ ጸባ ምስ ኣስተየና እዩ። ጣኒቆ ከምዚ ኣሎ ምስ ተባህለስ እቲ ጎፋንድሚ ርእየ ነይረ። ኣብ ውሽጢ ሰዓታት ናብ 100,000 ዶላር ገጹ ደይቡ። እሞ ነቲ ኣብ ደገ ዝነብር ህዝብና ከይተሓለለ፣ ነዚ ዝመጸ ስነ ጥበባዊ፣ ነዚ ዝሓመመ ኣካል ሕብረተሰብና ከይተሓለለ ከምዚ ገይሩ ክሕግዝ ምኻሉ ኣገናዕ ብሎ እቲ ደገ ዘሎ፣ ክብሪ ሃቦ ይብሎ ንህዝብና ኣብ ደገ ዘሎ ብሓፈሻ። ኣራይ፣ ደጊመ ኣዝየ የመስግነካ ማይኮ፣ የቐንየለይ። ክብረት ሃበለይ፣ ወዲእና ኣለና መንእሰይ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ምስ ስነ ጥበባዊ ካሕሳይ ገብረሂወት ኢና ንርከብ ዘለና። ኣራይ፣ መምህር ካሕሳይ፣ ከመይ ኣለኻ? እግዚኣብሔር ይመስገን፣ ደሓን ዶ ኣለኹም? ጥዕና? ኣራይ፣ ጽቡቕ። ከመይ ኣለኻ? ኣራይ፣ እግዚኣብሔር ይመስገን፣ ጽቡቕ ኣለና መምህር። ካብ ሰባት ከም ዝሰማዕኩዎስ፣ ስነ ጥበባዊ ካሕሳይ ገብረሂወት ንጉጅለ ባህሊ ትልሂት ስብሪት ኣላይኻ ነይርካ ኣብቲ እዋን እቲ ጠርኒፉ ምስ ተመስገን ገብረስላሴ ጣኒቆ ናብ ኣሜሪካ ዑደት ኣካይዱ እዩ ዝብል ሓበሬታ በጺሕኒ እሞ፣ ተመስገን ጣኒቆ ከመይ ኢኻ ትዝክሮ? ዋ፣ እዚ ናይ ብሓቂ ዓቢ ኤርትራዊ ኣርቲስት እዩ። ብልቢ እየ ከዓ ዘድንቖ። ቅድሚ ምሳይ ምስርሑ፣ ከም ዝመስለኒ ቅድሚ 10 ዓመታት ስራሕ ኣልቡም ኣውፂኡ ነይሩ። ቅድሚ ገለ ዓመታት ክኸውን ይኽእል እዩ፣ ልክዕ ኣይዝክሮን እየ። ግን ኣብ 2005 ንሕና ጉጅለ ስብሪት ንኤሮጳ ኣሜሪካ ምስ ተበገስና፣ ሓደ ምሳና ክኸይድ ዘለዎ ድምፃዊ ምዃኑ ተሰማሚዕና ምስ ማእኸላይ ቤት ፅሕፈት። በዚ መሰረት ከዓ ምሳና ልምምዱ ጀሚሩ። ብሓንሳብ ከዓ ዑደት ጌርና ሙሉእ ኣሜሪካ። ሕጂ በቲ ሽዑ ዝሓበሩኒ ንዓይ እቶም ኣብኡ ዘለዉ ብፆትና፣ ካብቲ ቅድሚኡ ዝነበረ ፈስቲቫላት ኣብ ኣሜሪካ፣ እታ ጣኒቆ ዝነበራ ግዜ እቲ ዝበዝሐ ህዝቢ ዝተሳተፈ ምዃኑ እዩ። ንእግረ መንገዱ ሽዑ ነቲ ናይ ትሽዓተ ብሄራትና ያታዊ ትልሂታት ሳዕስዒት እውን ክሪኦ ክኢሉ ዕድል ረኺብና ማለት እዩ። ምኽንያቱ ሓደ ህቡብ ደራፋይ ቀዳምነት እዝኒ ሰማዓይ ናብቲ ዝደልዮ ይሰምዕ ሰብ። ናብቲ ስኻ ዘቕረብካሉ ዘይኮነስ ናብቲ ንሱ ክሰምዖ ዝደሊ ድምፃዊ እዩ ዘድህብ ሰብ። ብኸምኡ ስለ ዝኾነ ከዓ ቁፅሪ ዘይብሉ ህዝቢ መፂኡ ፅቡቕ ኣጋጣሚ ቅድም እቲ ኮንሰርት እዩ ዝግበር። እቲ ኮንሰርት ምስ ወዳእና ሽዑ እቲ ናይ ጓይላ መደብ ኢና ንኣቱ። ዘይተኣደነ ዘይተኣደነ ተዓዛባይ ልዑል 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 ተቐባልነት ከም ዝነበሮ ዝከረኒ። ብጣዕሚ ሕያዋይ እዩ፣ ብሩኽ ሰብ እዩ፣ ብዲስፕሊን ዝተመልአ ዝተሃንፀ ሰብ እዩ። ማለት ሲ ከምዚ ኢለ ክገልፆ ገርመኒ። ሓደ ሓደ ግዜ ባዕለይ ኣበሉ እንዳሃብኮ ደድሕሪኡ ይስዕቦ ነይረ። ኣበይ ኣለኻ? ዝዕድምዎ ሰባት ዓቐን ተሳኢንዎ ንዓናይ ምሳይ ይብለኒ። ኣንታ በዚሕኒ እዚ መገሻ ምሳኻ ይብሎ። ምክንያቱ ሪጋ እዩ ዝሕዝ ሰብ ንዕኡ ንክረክብ ምስኡ ንክሰኣል እተን ሸዓ ዝነበራ ደርፍታት ካልኣይ ወላ ኣብ መድረኽ እውን ናይ ብሓቂ ናይ መድረኽ ሰብ እዩ ከዓ ክዘልል ከሎ ተትሪኦ ሓደ ሓደ ንኣሽቱ ጥዕናዊ ፀገማት ነይረን ኣነ ዝክረን። ኣብ ኣሜሪካ እውን ቀዳምነት ንዕኡ ሂበዮ ነይረ ንክሕከም ማለት እዩ። እሱ ግን ካብ ክቱር ሕያዋይ ምዃኑ ኣነ ደሓን ነቶም ካልኦት ዕድል ሃፍ ገለመለ ኢልን ቧ ኣንታ ኢልዎ ዶክተር ሽዑ እዛ ናትካ ሕጂ ተዘይትፈዊስካያ ደሓር ግዜ ክትበልዓልካ እያ። ክቡር እዩ ካብ ኤሮጳ ኣሜሪካ 20 30 ሽሕ ዩሮ እዩ ዝውድእ። ነብስኻ ቅድም ግበር። ኖ ኖ ኣነ እዞም ተሰሪዖም ዘለዉ ጉጅለ ባህሊ ስምሪት ንዖም ከምዚ ዓይነት ሓልዮት ዝገብር ሰብ ኣነ ብጣዕሚ ውሑድ ሰብ እየ ክብል ዝኽእል። ስለዚ ኣነ ብልቢ እየ ዘንቆ። ኣምላኽ ዕድመን ጥዕናን ይሃቦ። ሕጂ ኸዓ ኮንሰርት ገይሩ ኢሎም ትማሊ ኣሪኦምኒ ነይሮም። ስለዚ ብጣዕሚ ተሓጒሰ። ድምፁስ ዳርጋ ከም ዘለዎ እዩ ዘሎ። ኣነ ወዲ ኣለዎ ገለ ሰሚዐ ግን ኣይሕስወልካን እየ፣ ኣይተኸታተልኩን ፅቡቅ ገይረ። መብዛሕትኦም ደረፍቲ ናይ ኤርትራ ደቆም ደረፍቲ ኣለዎም ወይ ሙዚቀኛታት ከዓ ከምዚ ናተይ ምሳይ ዝገበርካዮ ወደይ ኣሎ ዳኒ፣ ከምኡታት ኣሎ፣ ምውርራስ ኣሎ። ንሕና ዘይኮና ንወርሶም ባዕሎም እዮም ዝወርሱ እቶም መንእሰያትና። ስለዚ ናይ ወዱ ፅቡቅ ገይረ ኣይተኸታተልኩዎን። ንሱ ግን ክሳብ ሕጂ ናይ ብሓቂ ኣብ ህዝቢ ኤርትራ ፍሉይ ተቐባልነት ዘለዎ ኤርትራዊ ድምፃዊ እዩ። ሕራይ መምህር ካሕሳይ፣ እስኻ ገጣሚ ዘያሚ ኢኻ፣ ብዓቢኡ ድማ ዳይሬክተር ትልሂት ኢኻ። ሕጂ ብቐረባ ኸኣ ከም ስነ ጥበባዊ ጥራይ ዘይኮንካ ብሓንሳብ ዑደት ከም ዝነበረኩም ገሊጽካለይ እሞ፣ ንዘለዎ ቃና ናይ መድረኽ ምቁጽጻር ብኸመይ ኢኻ ትገልጾ? ሕጂ ናይ ጣኒቆ ፍሉይ ነገር እንታይ እዩ መስለካ ክብሎ ዝኽእል፣ ኣብቲ ሕብሪ ናይ ድምፂ ንብሎ ኣሎ ሓደ ቀዳምነት። እዚ ናይ ድምፂ ሕብሪ ዝበሃል ሃሳስ ድምፂ ኣሎ፣ ድሙቕ ድምፂ ኣሎ። ከምዚ ሕብርታት እዩ ድምፅና። ውዕውዓት፣ ውዑያት ሕብርታት ዝበሃሉ ኣለዉ፣ ዝሑላት ሕብርታት ዝበሃሉ ኣለዉ። ምሽ ኣብ ሕብርታት ኣብ ድምፂ ናይ ደቂ ሰባት ከዓ ልክዕ ከምኡ እዩ። እቲ ሪዞናንስ ንብሎ ሃሳስ ኣሎ ናይ ገሊኡ ሰብ፣ ናይ ገሊኡ ሰብ ከዓ ጉሉሕ ዝኾነ ድምፂ ኣለዎ። ሕጂ ናይ ጣኒቆ ፅቡቕ ነገሩ መጀመርያ ጉሉሕ ድምፂ እዩ ዘለዎ። ጉሉሕ ዝበሃል ሲ ኣብቲ ላዕለዋይ ዝርግሐ፣ ኣብ ማእኸላይ ዝርግሐ፣ ኣብ ታሕተዋይ ዝርግሐ ናይ ድምፁ ኣዝዩ ጉሉሕ እዩ። ካልኣይ ናይ ቶን ፐርፌክሽን ክኢላ እዩ ከዓ። ማለት ሲ ከመይ እዩ ማሲ ኣብ ቅኒት ክደርፍ ከሎ ቅኒቱ ሓልዩ ብግቡእ ዝደርፍ እዩ። ሳልሳይ ናቱ ቅላጼታት ፍልይ ዝበለ እዩ። ኣብ ካልእ ኣይትሰምዖን ኢኻ እቲ ዝገብሮ ቅላጼ ኣብ ደርፍታት ንሱ ዝገብሮ ናይ ኣዛይማ ብቕዓቱ ፍሉይነት ኣለዎ። ራብዓይ ኣዘያይምኡ ህድእ ህድእ ዝበለ እዩ። ከምዚ ውትፍ ውትፍ ዝብለካ ኣይኮነን፣ ቀሰይ ኢሉ ዝኸይድ እዩ። ሓምሻይ እቲ ፕሮናውንሴሽን ኣርቲኩሌሽን ንብሎ ኣብ ቃላት ናይ ድምፃዊ እዚ ብጣዕሚ ንፁር እዩ። ክደርፍ ከሎ ካብ መልሓሱ ካብ ኣፉ ናብ እዝንኻን ናብ ልብኻን እዩ ዝመፅእ ብትኽ ኢሉ። ገሊኡ ደረፍቲ እኮ እንታይ ይብሉ ኣለዉ ካይስምዖምን ኢኻ፣ ወላ ደጋጊምካዮም ዘይስምዑ ሰባት ኣለዉ። ማሲን ገሊኡ እውን ባህሪ ክኸውን ይኽእል እዩ። ዋላ ኣብ ድምፂ ናይ ሰባት እውን ገሊኣቶም ኣብ እዝንኻ ስቕ ኢልካዮም ደይሰምዖም ሰባት ኣለዉ። ከምዚ እንታይ እዮም ዝኾኑ ምሽ ኣሎ ብተፈጥሮ ወይ ዕርነሱ ዕርንስ ዝበለ ዕፍነቕ ዝበለ እዚኦም ድምፅታት ትሪኦም ኣለኻ። ነቶም ቃላት ክወፅኡ ከለዉ ብግቡእ ኣይንፁርን እዮም። ስለዚ ክዛረቡ ከለዉ እውን ኣይትሰምዖምን ኢኻ። ገሊኦም ደረፍቲ እውን ከምኡ እዩ። እዚ ብልምምድ ዝፍታሕ ነገር እዩ። እዚ ድምፃዊ እዚ ግን ብሓቂ ቃላቱ መልእኽቲ ናይ ደርፉ ትኺሉ ናብ ተዓዛባይ ስለ ዝበፅሕ ኩሉ ሰብ ምስኡ እዩ ዝደርፍ። ስለዚ ብምሉእ ካልኣይ እናዘለለ እዩ ክስታይ ዝገበር። ካልእ ፍሉይነት ኣለዎ። ሓደ ድምፃዊ ድምፃዊ ንክበሃል ካብ ካልኦት ዝፈልዮ ናቱ ፍሉይነት ምስ ዝህልዎ ጥራሕ እዩ። እንተ ደኣ ንክስቶ መሲሉ ከይጀመረ ከሎ ወዲኡ ኣሎ። ንእከለ ዝበሃል ደራፋይ ኣይመሰልን እዩ። ጣኒቆ ንነፍሱ እዩ ዝመስል። ብኣንጻሩ እኮ ደኣ ንዕኡ ዝመስሉ ብዙሓት መንእሰያት ኣለዉ። ንሕና ከምኡ ኢልና ኢና ንምዕዶም። ወዲ ጣኒቆ ተኾንካስ ንጣኒቆ ይትምሰል። እቲ ብተፈጥሮ ድምፂ ይመሳሰል እንዲ ሓቂ ዘረባ። ግን ወላ ብቅዲ ክትፍለ ክትፅዕር ኣለካ ካብ ኣቦኻ። ነቦኻ እንድሕር መሲልካ ኣብ ድምፂ ኣይሰርሕን እዩ። ኣብ ስነ ጥበብ ምምሳል ኣይሰርሕን እዩ። ኣብ ስነ ጥበብ ዝሰርሕ ፍሉይነት እዩ። ድምፃዊ ከምዚ ናይ ጣኒቆ እንተኾይኑ ናቱ ፍሉይነት ክህልዎ ክኽእል ኣለዎ። እተን ዜማታት እውን ናይ ብሓቂ ነቶም ዝገበሩሉ ግጥሚ ይኹን ዘየምቲ ምስ ናይ ድምፁ ዝርግሐ ብግቡእ ዝኸዳ እየን። ንሱ ጥራሕ ደይኮነ ክድነቕ ዝግብኦ እቶም ንዕኡ ዜማ ዝገብሩሉ ሰባት እውን ናቱ ቅርፂ ናይ እቲ ዝፈጥሩሉ ናይ ዜማ ቅርፅታት ምስቲ ናቱ ደረጃን ብቕዓትን ዝኸይድ ምዃኑ እውን ክድነቑ ግብኦም እዩ። ስለዚ እቶም ግጥምን ዜማን ዝገብሩሉን እቲ ንሱ ከም ድምፃዊን ክልቲኦም ተላጊቦም ሲ ኣብ ሓቂ ስምብራት ዘትረፈ ስራሕ ኣብ ኤርትራ ኣለዎም። ስለዚ ንጣኒቆ በዚአን እዩ ፍሉይ ደራፋይ ዘብሎ። ልዕሊ ኩሉ ናቱ ቅዲ ክኽተል ምኽኣሉን ናቱ ቅዲ ሒዙ ተበጊሱ። ሓደ ሓደ ግዜ ይሓቶ ነይረ ኣብ ገዛይ ቅድሚ ናይ ኣሜሪካ ምኻድና፣ "እዚ ኩሉ ብቕዓት ከለካ ሲ እንታይ ኮንካ ከም በዓል ክስቶ፣ ከም በዓል ክስቶ ዲኻ ኮንካ?" እብሎ ነይረ። እቲ ሽማ ደሓን ይትረፈኩም ሕጂ ህብብ ህብብ ዝበሉ ድምፃውያን ነይሮም። "ኣንታ ካሓሳይ" ኢለኒ። ግዜ ኮይኑ እምበር ኣያንን እየ ዳ ቅድሚኦም ኣብ ሓድሽ ዓድን ኣብቲ ከባብን ፍሉጥ ደራፋይ እኮ ኣነ ነይረ። ግን ኢለኒ ዝኾነ ሰብሲ ዝወፃሉ ግዜ ኣለዎ። ኣነ ሞዛ ትኸዳ ዘለኻ ናይ ኣሜሪካ ዑደት ሕጂ ክትወፃልካ፣ እስኻ ትወፃላ ኢኻ፣ ኣቐዲምካ ወፂእኻ ኢኻ። ግን ሕጂ ብዙሕ ህዝቢ ኤርትራ ትረኽበሉ ኣጋጣሚ ክኾነልካ እዩ ኢለዮ። ስለዚ ኩሉ ግዜስ ግዜ የብለኒ ንሱ ግዜ ሲ እምበር ኣነ ቅድሚ በዓል ክስቶ ቅድሚኦም ፍሉጥ ደራፋይ እየ ነይረ ይብለኒ። ታሪክ ህይወቱ ይነግረኒ፣ ኣተዓባቢኡ ይነግረኒ፣ ሓዳሩ ይነግረኒ። ብጣዕሚ እየ ዝሕጎስ ነይረ። ምስ ሓዳሩ ዘለዎ ስምረት፣ ምስ በዓልቲ ቤቱ፣ ምስ ደቁ ዘለዎ ጥምረት ኣብነታዊ ኣርቲስት እዩ። ስነ ጥበባዊ ብዙሕ ዘየድልዩ ነገራት ይሕመይ ይግበሮ ኣይግበሮ ካብ ከምዚ ግን ጣኒቆ ናፃ እዩ። መብዛሕትኡ ናይ ስነ ጥበባውያን ሓዳር ፀገም ኣለዎ እዩ። ክልቲኦም ኣርቲስት እንተኮይኖም ከዓ ዝገደደ ማለት እዩ። ምቅንና ኣሎ፣ ምስ ብዙሕ ምርኻብ ስለ ዘሎ ከዓ እዚ ንባዕሉ ነቲ ሓዳር ይትንክፎ እዩ። በዚ ይትንክፎ እዩ ማለት ሲ እንታይ እሞ ክብለካ፣ እምነት ኣሎ ገለ ኣሎ ክትብለኒ ትኽእል ኢኻ። እምነት ኣብ ቦትኡ፣ ገለ ኣብ ቦትኡ። ባህሪ ናይ ስራሕ ግን ንኩነታት ናይ ሓዳር ከዓ ብጣዕሚ ብሕማቕን ብፅቡቕን ይፀልዎ ምዃኑ ኣብ ግምት ክነእትወሎም ኣለና ኣርቲስት ማለት እዩ። ሓደ ሓደ ግዜ ሽም ዘለዎ ሰብ ብዝገበሮን ዘይገበሮን ይሕመ እዩ። ስለዚ እንታይ እዮም ዝብሉ ምስላ ኣላ ናይ ትግረ፣ ሰብ እንዳሰሓቐካ ሕረስ፣ ሰብ እንዳሰሓቐካ ተመርዖ ይበሃል። ስለዚ ተሓሚና ኢልኩም ክትዕንቀፉ የብልኩምን፣ ስራሕኩም ስርሑ። ከምዚ ናይ ጣኒቆ ኣብነታዊ ስድራ ቤት ከዓ ናይ ዕድል ፅቡቕ ዕድል እዩ። ናቱ ኣተሓሕዛ፣ ናይ በዓልቲ ቤቱ ኣተሓሕዛ እውን ዝነኣድ እዩ። ሕራይ መምህር፣ ኣዝዩ መሳጢ ዝኽሪ ኢኻ ከተካፍለና ጸኒሕካ። ከምዚ ክትብሎ ዝጸናሕካ ድማ በዓልቲ ቤቱ ኣቐዲምና መተዓቢቱ ዝነበሩ መንእሰያት ኣብ ዝነበሩ ኣብቲ እዋን እቲ ዝኽሮም ከካፍሉና ጸኒሖም። ኣዝያ ትነኣድ ጽንዕቲ ዝኾነት በዓልቲ ቤት እዮም ዘላቶ ክብሉና ጸኒሖም። እሞ እስከ መምህር፣ ኣብ መወዳእታ በዚ ኣጋጣሚ ምስ ጣኒቆ ተኣሳሲሩ ክትብሎ ወይ ከተሕልፎ ትኽእል መልእኽቲ እንታይ ኣሎ? ከምዚ ኣቐዲምና ክንገልጾ ዝጸናሕና ኣብ ካምፓላ ኣብ ዘርኣዮ ኮንሰርት ተስፋ ዝህብ ደስ ዘብል ነገራት ካብ ጣኒቆ ተዓዚብና እሞ ምስኡ ተኣሳሲርካ መወዳእታ ትብሎ እንተሎ ዕድል ክበካ። ኣነ ሓደ ሓደ ንኣሽቱ ጥዕናዊ ጸገማት ከም ዘለዎ ርዱእ እንድዩ። እዚ ኸኣ ኣብ ኩሉ ዘሎ እዩ። ንኣሽቱ ጥዕናዊ ጸገማት ብስድራ ቤታዊ ክንክን ስለ ዘለዎ መጀመርያ ዓቢ ጸጋ እዩ። እግዚኣብሔር ኣምላኽ ከኣ ምሕረቱ የውርደሉ፣ ይሓግዞ። ኣብ ርእሲ እዚ ኸኣ ህዝብን መንግስትን ኤርትራ እውን ሰናፋት ኣይኮኑን። ንከምዚኦም ዓይነት ኣርቲስት ከመይ ገይሮም ከም ዝሕዙ ርዱእ ስለ ዝኾነ ለበዋ ዘድልዮ ኣይኮነን። ጥራይ እተን ክግበራሉ ዝግበአን ክንክናት ክግበረሉ ኣለዎ እሞ ድሕሪኡ ኸኣ ዝያዳ ንኽፍሪ ምምችቻእ ንዕኡ። ብኸመይ መንገዲ እዩ እዚ ሰብ እዚ፣ እዚ ኣርቲስት እዚ ዝያዳ ካብቲ ዝጸንሖ እቲ ኣበርክቶ ይድለ እዩ ዝያዳ። ዘሕለፎ ዝገበሮ ኣበርክቶ ኣብ ቦትኡ እዩ ዘሎ። ግን ብዝሓለፈ ኣበርክቶ ጥራሕ ስነ ጥበባዊ ኣይነብርን እዩ። እንታይ እዩ? ሓድሽ ኣበርክቶ ይሕተት። ናይ ግድን ሕብረተሰብ ይሓቶ፣ ቲፎዞ ይሓቶ፣ ሰማዕቱ ይሓቶ፣ ኣፍቀርቱ ይሓትዎ እዮም። ስለዚ ከመይ ጌርና ኢና ጣኒቆ ንኩላህና ማለት እየ፣ ካብ ስድራ ቤቱ ጀሚርካስ ሓድሽ ፍርያት ክገብር፣ ብፍላይ ከኣ እቶም ንዕኡ ዝፈልጥዎ ደረስቲን ዘየምትን ዝበሃሉ ሰባት፣ እዚኣቶም ከመይ ገይሮም ክስዕብዎ ከም ዘለዎም፣ እምበር ድምፁ ኣብ ቦትኡ ስለ ዘሎ፣ ኣጆኻ፣ ምሉእ ህዝብን መንግስትን ኣብ ጎንኻ ከም ዘሎ ርግጸኛ እየ። ንሕና ኸኣ ኩላህና ኣብ ጎንኻ ኣለና፣ ኣፍቀርትኻ ኢና። ህዝብን መንግስትን የፍቅረካ እዩ። ኩሉ ትገብሮ ዘለኻ ኣበርክቶ እውን ብኣድናቖት እዩ ዝሪኦ። ብሕጂ እውን ንጽበየካን ፍርያትካ ክንርእን ከኣ ዓቢ ተስፋ ኣለና እብል። ሕራይ ገዲም ስነ ጥበባዊ መምህር ካሕሳይ ገብረሂወት፣ ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ። ኣብ ቀጻሊ ኸኣ ብዝተፈለየ ስራሕ ኣጋጣሚ ክንራኸብ ተስፋ ይገብር። ዝኸበርኩም ተኸታተልቲ ሲነማ ሰመረ፣ ኣብዚ ሕጂ እዋን ብክለብ ደንደን እትፍለጥ፣ ቀደም ግን ብባር ጆስ እትፍለጥ፣ ኣብ ፊት ቤት ሙዚቃ ማይኮ እትርከብ ቦታ ኢና ንርከብ ዘለና። ከምዚ ትዕዘብዎ ዘለኹም ድማ ምሳና ስነ ጥበባዊ ፍጹም ዑቕባሚካኤል ወዲ ዓዴ ይርከብ። ወዲ ዓዴ፣ ከመይ ጸኒሕካ? እግዚኣብሔር ይመስገን፣ ደሓን ኢና። ከመይ ከ? ደሓን ዲኹም? ጽቡቕ፣ እግዚኣብሔር ይመስገን ወዲ ዓዴ። ኮኸብ ድምጻዊ ተመስገን ገብረስላሴ ጣኒቆ ኣብ 2004 እታ ፈላሚት ኣልቡሙ ኣይከሰብ ከም ዘርግሐ ዝፍለጥ እዩ። ንስኻ ድማ ሓደ ካብ ኣስተማቐርቲ ሙዚቃ ከም ምዃንካ መጠን፣ ነቲ እዋን እቲን ጣኒቆን ከመይ ኢኻ ትዝክሮም? እስከ ብዛዕባኡ ገለ በለና። ይገርመካ እዩ፣ ናይ ተመስገን ገብረስላሴ ጣኒቆ እቲ ካሴት ክስራሕ እንከሎ፣ ኣኺሉ ክሰርሐሉ ከሎ ማለት እዩ። ዳርጋ ኣነስ ምስኦም እየ ነይረ፣ ኣይፍለይን እየ። ሕጂ ጣኒቆ ካብቲ ዝገርመካ ነገር፣ ፍሉይ ነገር እንታይ ኣለዎ? ሓደ ዜማ የጽንዕ እዩ፣ ግጥሚ የጽንዕ እዩ። ካልኣይ ነገር ድማ ኣብ ስርሑ ኸኣ ቆጸርኡ ኸኣ ኣይጠልምን እዩ። ከምቶም ካልኦት ሙዚቀኛታት ከምዚኣ እንዶ ኮይነ፣ ከምዚኣ ኮይነ ኣይብልን እዩ። ሎማዓንቲ ዝሃብካያ ዜማ ንጽባሒት ንኽእትዋ ዋላ ሓንቲ ጽግም የብሉን። ካልኣይ ነገር ድማ ከምዚ ቲኑ ቁኑይ ደራፋይ እዩ። ኣብቲ ኣነ ዝረኣኹሉ እዋን ሽዑ እቲ መጀመርያ ማለት እዩ። በዓል ኣኽሊሉ ክርእዮ ከሎሲ ካብ በዓል እዚ እንታይ እዩ ዝበሃል ነይሩ ናይ መዘናግዒ ቀለቶ ሆቴል፣ ኣብ በዓል ቀለቶ ሆቴል ገለ መለ ምስ ረኣየ ኣኽሊሉ እዩ ኣብ መድረኽ ፈጢርዎ። ድሕሪኡ እቲ ስራሕ ምስ ተራእየ ኣብቲ ሽዑ እዋን ራይሞ ክሽለም ከሎ ብንጽልን ብካሴትን ተሸሊሙ፣ ገርመካ። ብንጽልን ብካሴትን ተሸሊሙ። ኣብቲ እዋን እቲ ናይ ዘመናዊ ሙዚቃ ኣብ ኤርትራ እቲ ነዊሕ እዋን ጠፊኡ ዝነበረ ጣኒቆ እዩ ናብ ቦትኡ ከም ዝምለስ ገይርዎ ማለት እዩ። ብድሕሪኡ እውን ዝነበረ እዋናት እንድሕር ርኢና በዓል ሰራዊትና ንህቢ ገለ ዝብል ደርፍታት ገለ፣ ሳሙኤል ኣልመደ እውን ኣብኡ፣ ኣርኣያ ሃይለ፣ ጊደ ዮሃንስ እውን ብተወሰነ መልክዑ ኣብኡ ኣበርክቶ ኣለዎም። ግን እቲ ዝበዝሐ ንጣኒቆ ኣኽሊሉ እዩ ፈጢርዎ። ጣኒቆ ከዓ ብጣዕሚ ቲኑ ደራፋይ እዩ። ስነ ስርዓት ኣሎ። ኣብ ግዜ ልምምድ ምብኳር ዝበሃል ነገር ቅድሜኻ እዩ ኣብኡ ዝጸንሕ። ስለዚ ተመስገን ኣብ ኤርትራ ክፍጠሩ ዘይክእሉ ደረፍቲ እንድዒ፣ I hope ብሕጂ ከዓ ምናልባት እምበር ናይ ተመስገን ናይ ጣኒቆስ ብጣዕሚ ሓያል ዝኾነ ገጣማይ ድሕሪ እቲ ንዘመናዊ ሙዚቃ ኣብ ኤርትራ ህይወት ዝሰኹዐሉ ንሱ እዩ። እምበር ንፉሕ ሰቦ ራይሞ ሓንቲ ሲንግል ደርፊ እያ። እሱ ግን በታ ሲንግል ደርፍን ብካሴት ኣልቡም ምሉእን እዩ ኣቢሉ። ስለዚ ጣኒቆ እዚ ሕጂ ኣቢልዎ ዘሎ ኣምላኽ ኢዱ ከንብረሉ ምሕረት ክቦ ናብቲ ናይ ቀደሙ ክምለስ ከዓ እግሪ መንገድና ንእግዚኣብሔር ኣምላኽ ንልምን። ሕራይ ወዲ ዓደ፣ እታ ቦኽሪ ኣልቡም ትስርሐሉ ኣብ ዝነበረት እዋን ብቕርበት ትከታተላ ከም ዝነበርካ ኢኻ ሓቢርካኒ እሞ፣ ኣብ ከምኡ ጥርዚ ተቐባልነት ክትበጽሕ እያ ወይን ጣኒቆ ከምኡ ዓይነት ተቐባልነት ክረክብ እዩ ዝብል ሓሳብ ወይን ርድኢት ነይርኩም ዶ? ኣነ መጀመርያ ዋላ ኣብቲ ልምምድ ገለ ክሪኦ ከለኹ ምስ ኣኽሊሉ ገለ ኮይንና ክንሪኦ ከለና ብጣዕሚ ተውህቦ ጊፍትድ እዩ። እቲ ናቱ ሲ ናይ እግዚኣብሔር ኣምላኽ ህያብ እዩ ኣነ ዝብሎ። ገርመካ እስኻ ዝሃብካያ ዜማ ካልእ ለዋዊጡ ከምዚኣ ከተገበርናያ ዋላ ኣብቲ ዜማ ከማን ንዛረብ እዩ። ከምዚኣ ተኾነት ከ፣ ከምዚኣ ተኾነት ኣኽሊሉ ከዓ ትፈልጦ ኢኻ እቲ ኣሎ ዝበሃል ኣብዚ ሃገር ዜማ እዩ። ስለዚ ምስቲ ናይ ሙዚቃ ቶማስ መድሃኔ ዝበሃል ነይሩ ሙዚቀኛ ቶማስ መድሃኔ እሱ እዩ ሰሪሕዎ። እቲ ስቱድዮ ገለታት እንዳበሉ ከለዉ ኣድማስ ስቱድዮ እያ ነይራ። ድሕሪኡ ኣሽም እንዳበለት ይገርመካ እዩ ኣብ ኤርትራ ሓሊፋስ ኣብቲ ሽዑ እዋን ኣነ ዝከረኒ ዓቃብ ሰላም ነይሮም። ካብ ቤት ሙዚቃ ማይኮ ብካርቶና ተኸይዱ ነይሩ ንኢትዮጵያ እቲ ሲዲ። ስለዚ ኣብ ኢትዮጵያን ኣብ ኤርትራን ሲ ህቡብ ዝኾነ ደራፋይ እዩ ተፈጢሩ ክንብል ሲ ንኽእል ኢና ማለት እዩ። ሕራይ ወዲ ዓደ፣ ድሕሪ እዛ ካሴት ናብ ተዓዘብቲ ምቕራቡ፣ ተመስገን ጣኒቆ ዝረኸቦ ጥርዚ ህቡብነት፣ ተፈታውነት ከምቲ ኩላህና ንፈልጦ እዩ እሞ፣ ብድሕሪ እዚ ግን ጣኒቆ ዘንጸባርቖ ዝነበረ ባህርያት ከመይ እዩ? ኣቐዲምና ቃለ መሕተት ከነካይደሎም ዝጸናሕናስ ብዙሕ ዘረባ ዘይፈቱ፣ ኣብ መተዓብይቱ፣ ኣብ ተዓዘብቲ ኣኽብሮት ዝነበሮ ኣብነታዊ ስነ ጥበባዊ እዩ ነይሮም ገልጾም እሞ፣ ንስኻ ድማ ብቐረባ ትከታተሎ ከም ዝነበርካ፣ ከመይ ምገለጽካ? ጣኒቆ እንታይ መስለካ፣ ሓደ ኣዝዩ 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 ስነ ስርዓተኛ እዩ። ንኽዛረብ ኣይህወኽን እዩ። ከማን ይገርመካ፣ ሞር ምስማዕ እዩ ዘብል። ተዋዛይ፣ ሓደ ሓደ ግዜ ከዓ ዋዛታት ተኣሽሙ ገለ ገብር። ግን ስራሕ እንድሕር ተዋሂብዎ ነቲ ስራሕ ስብለካ ኣለኹ ሒዝዎ እዩ ዝዘውር። ኣብዛ እዝኑ ተኣሽሙ ገይሩ ሽዑ እኳ ከም ናይ ሕጂ ቴክኖሎጂ ነበረን፣ ዘን ካሴት ገለ ጌርካ እዩ ዝወሃብ ነይሩ። ከምዚኣ ክብል ጥራሕ ኢኻ ትሪኦ። ንጎ ትሪኦ፣ ምሸት ትሪኦ፣ ፋሉስ ትሪኦ። ክኣቱ ከሎ እኮ ሓንሳብ፣ ዳይ እቶ ምስ በልካዮ ክኣቱ ከሎ ናብ ተኣሽሙ እኮ ጠጠው ኣብላ ኣብ ከምዚኣ ገለ እኮ የለን። ይውዳእ እኮ ይሕደር ብምሉእ እዩ ዝውዳእ። ሓደ ግዜ እዚ ኢሳቅ ሜጋ ሚክስ እዛ ሓንሳብ ንስኺ ማነይ ዓይነይ፣ ሓንሳብ ንስኺ ኣስካላተይ እንዳበልኪ ንፋስ ዓብዲ በቂጽ ኮይኑ በይ ገልመ ክለ ክደርፍ ከሎስ ርእይዎ ገልምታት ገለ። ኢሳቅ ሜጋ ሚክስ እኮ እዩ ባዕሉ እቲ ስቱድዮ። ኣነ ከኣ ኣለኹ ብቲ ጎኑ እሱ ድምፂ እንዳኣትዎ ከሎ ዓዲ ዓርከይ ብኸይ ኣይመፀካን። እንታይ እዩ እቲ ኣዘያይምኡ እሞ ርእዮ ብኸይ ኣይመፀካን ኢሉኒ ኢሳቅ። ሕጂ ካናዳ ኣሎ ኢሳቅ ከማን እንድሕር ትከታተለና ኣለኻ ኮንካ ብዛዕባ እዛ ኢቨንት እስኪ ሓንቲ ነገር ሃበና። ስለዚ ጣኒቆ ከምኡ ዓይነት ሰብ እዩ ነይሩ። እግዚኣብሔር ኣምላኽ ጥራሕ ሕጂ እዩ የንብረሉ። ኣብ ዝተፈላለዩ ኩርናዓት ዓለም ዘለና ድማ ሞራል ንሃቦ። የቐንየለይ። ሕራይ ወዲ ዓደይ፣ ደጊመ ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ እሞ፣ ኣብ መወዳእታ እስከ ምስ ኮኸብ ድምፃዊ ተመስገን ጣኒቆ ተኣሳሲሩ ብፍሉይ ክትጠቕሶ ክበሃል ኣለዎ ትብሎ ነገር እንድሕር ኣሎ፣ በዚ ኣጋጣሚ ዕድል ክበካ። እወ፣ እንታይ ይመስለካ፣ ሓደ ጣኒቆ ካብ ብካሴት ዋላ ኣብቲ ላይቭ ክመጽእ ከሎ፣ ሕጂ ኣብ ስቸር ደርፋ እዛ ሰራዊትና ንህቢ። ከመይ ኢሉ እቲ ኣከያይድኡ፣ እቲ ናይ ገለ፣ ዋላ ኣብቲ ካሴቱ ከማኒ ብጣዕሚ ሓራይ ደርፍታት ኣለዎ። ስለዚ ብዝተኻእለና መጠን ናብቲ ናብ ቀደም ዝነበሮ ንክምለስ፣ ኣኽሊሉ ዓርከይ ከኣ ድሕሪ ሰምዐና ኣለኻ፣ እስኻ እውን ንዕኡ ትፈልጦ ኢኻ፣ ናቱ ሜጀሩ ትፈልጦ ኢኻ፣ ኣካይድኡ ትፈልጦ ኢኻ፣ ገለ ትፈልጦ ኢኻ። ሕጂ ካሴት ሰሪሕና ድማ ናብቲ ናይ ቀደሙ ንክንመልሶ ናይ ኩሉ ኤርትራዊ ፈታዊ ስነ ጥበብ እዚ ሓላፍነት ኢለ ክገልጾ ይኽእል። የቐንየለይ ሲኔማ ሰመረ ንዝሃብኩምኒ ዕድል። ሕራይ ወዲ ዓደይ፣ ንሕና እውን ብስም ተኸታተልትና ኣዚና ነመስግነካ፣ የቐንየልና። ዝኸበርኩም ተኸታተልቲ ሲነማ ሰመረ፣ ገዲም ዘያሚ ግደይ ዮሃንስ ኣብ ጠቐና ይርከብ። ግደይ ዮሃንስ ድማ ንስነ ጥበባዊ ድምፃዊ ተመስገን ገብረስላሴ ጣኒቆ ኣብ ክልቲኤን ካሴቱ ከክልተ ዜማታት ብድምር ኣርባዕተ ዜማታት ዘበርከተ እዩ። ከም ፊዮሪ፣ ሕሉፍኪ፣ ብረይ ብሩረይ ዝኣመሰላ ዜማታት ዘበርከተ እዩ። ስነ ጥበባዊ ግደይ ዮሃንስ ከመይ ኣላ? ደሓን ጽቡቕ። ጣኒቆ ካብቶም ኣብ ሃገርና ዝበቆሉ ንፉዓት ብድምፆም ካብቶም ነመስግኖ ዝተዋህቦ ስራሕ ዘተግበረ እየ ዝብሎ ኣነ። ኣጋጣሚ ኮይኑ ምስ ናይ ጥዕንኡ ኩነታት ክንቅጽል ኣይከኣልናን። ብዙሕ ነገር መሰናኽላት ስለ ዝመጸ ተዘይኮይኑ ስጋብ ሕጂ ካብቶም ብጎረሮ ንዜማሲ ምውራድን ምድያብን ስለ ዘሎ ንዜማ ካብቶም ዝሃብካያ ዜማ ብልክዕ ዘንጸባርቕ ኣርቲስት እዩ። ጉዳይ ጥዕንኡ ሓውዩ ብሰላም ኣብ ስራሕ ክምለስ ካብቶም ዝትስፎ ሰብ እየ። ጽቡቕ ስነ ጥበባዊ ግደይ፣ ከምዚ ቀዲምና ክንገልጾ ዝጸናሕናስ ኣርባዕተ ዜማታት ኣበርኪትካሉ እሞ፣ ኣብቲ እዋን እቲ ብኸመይ ትዝክሮ? እቲ ዝረኸቦ ተቐባልነት ክበጽሖ እዩ ኢልካ ትግምት ነይርካ ዶ? እወ፣ ጣኒቆ ካብቲ ቅድሚኡ ብናይት ክለባት ተሳሒሉ ዝመጸ ድምፃዊ እዩ። ኣብ ዋርሳይ ሪኦ ነይረ፣ ኣብ እዚ ናይት ክለባት፣ ኣብ መርዓ ገለ ስራሓት እውን ብካልእ ኣጋጣሚ ንራኸብ። ኣብቲ ስሩዕ ደርፊ ንክኣቱ ግን፣ እዚ ጃክ ዳንኤል እዩ ኣበጊሱና መጀመርያ። ሽዑ ኣነ ከዓ ወዲ ሃይለ እውን ኣለካ ኢለ፣ ነዛ ግራት መንገዲ ትብል ኣብዚ ኣምባሳደር እዩ። ሕጂ እቲ ዘሐጉሰካ ናቱ ብልክዕ እዩ ደጽናዕ፣ ብልክዕ እዩ። ሽዑ ከምዚ ሎሚ ናይ ሞባይል ታሽሙ ከማን ኣይነበረን። ምኽንያቱ ጥራሕ ብታሽሙ እዩ፣ ኮፍ ኢሉ ባዕልኻ ትሒዝካ ነቲ ሰብ ገለ መለ እዩ ነይሩ እቲ ቀደም ማለት እዩ። ካብቶም ንፉዓት ድምፃውያን መቸም ዝክሮ እዩ ብፅቡቕ። እወ፣ ካብቶም ግዱሳት ኣብ ሜሎዲ ሓደ ነገር ስሕበት ከም ዘለዎ እንድሕር ፈሊጡ ብልክዕ እዩ ዝሰርሕ ጣኒቆ። ምሳኻ እዩ ዝኾልል። ግድን ነቲ ዘያይማ ካባኻ ወስዶ፣ ብዘይኡ ኸዓ ባህርያዊ ጎረርኡ ብልክዕ እዚ ሰሓቢ እዩ። ካልኣይ ኣብ ኣደያይብኡን ኣወራርድኡን ንዜማ ካብ ታሕቲ ኣይትሽገርን ኢኻ። ኣብ ላዕሊ እውን ጸገም ዘለዎ ኣይኮነን። ሕጂ ከምኣቶም ደረፍቲ ተመሊሶም ከምኦም ክትረክብ ክፈርዩን ትጽበዮ ሰብ እዩ ማለት። ሕራይ ግደ ዮሃንስ፣ ኣብ መወዳእታ እምበኣር ምስ ኮኸብ ድምፃዊ ተመስገን ገብረስላሴ ጣኒቆ ተኣሳሲሩ ትብሎ መልእኽቲ እንተለካ፣ ኣምላኽ ድማ ፍቓዱ ኮይኑ ጥዕንኡ ረኺቡ ኣብ መጻኢ ምሳኻ ኣዝዩ ተዘከርቲ ኣብ ልቢ ሰብ ዝሓደራ ዜማታት የኸፍሪኸሉ እሞ፣ ገለ ስነ ጥበባዊ ስራሓት ሒዝኩምልና ክትመጹ እሞ ብሃንቀውታ ክንጽበይ ኢና እሞ፣ ኣብ መወዳእታ መልእኽቲ ተለካ ዕድል ክበካ። ኣነ ጣኒቆ ኩሉ ግዜ ወዲ ሰብ ሞራላዊ መንገዲ መልሶይ ንጥዕናታት ናይ ሓንጎል እየ ዝብል። ስለዚ ብጥዕንኡ ተመሊሱ ከምቲ ናይ ቀደሙ ዝያዳ ትረኒንግ ገይሩ ዝሰርሓሉ ግዜ፣ ልዕሊ ዝኾነ ኸዓ ነታ ኣደ ደቁ ንኽንድዚ ተጻዊራ ህዝባዊት ፈልጣ እያ። ስጋብ ሕጂ ከይተሓለለት ስጋብ ዝምብጽሓ የመስግና። ሕራይ ገዲም ስነ ጥበባዊ ግደ ዮሃንስ፣ ብስም ተኸታተልቲ ሲነማ ሰመረ ኣዝየ የመስግነካ። የቐንየለይ። መን ኢኺ መን፣ መን፣ መን? ኣንቲ መን ኢኺ መን፣ መን? መን ኢኺ መን? ብሓሳብ ትገርፍኒ። ዝኸበርኩም ተኸታተልቲ ሲነማ ሰመረ፣ ኣብዚ ሕጂ እዋን ምስ ሚካኤል ኪዳነ፣ ወዲ ማትሶላ ኢና ንርከብ ዘለና። ማይክ ድማ ምስ ተመስገን ገብረስላሴ ጣኒቆ ናይ ቀረባ መሳርሕቲ ዝነበረ ኮይኑ፣ ምስ ማይኮ ሓፂር ዕላል ክህልወና እዩ። ማይኮ፣ ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ፣ የቐንየልና። ንጣኒቆ ቅድሚ 2004 ህቡብ ድምፃዊ ኮይኑ፣ እታ ተዘካሪት ኣልበሙ ናብ ተዓዘብቲ ቅድሚ ምዝርግሑ ኣብ ፒያኖ ባራት ይሰርሕ ኣብ ዝነበረ እዋን ኢኻ ትፈልጦ እሞ፣ ኣሕፅር ኣቢልካ እስከ ማይኮ፣ ንጣኒቆ ከመይ ኢኻ ትዝክሮ? መጀመርያ ንሲኔማ ሰመረ ብዛዕባ ተመስገን ገብረስላሴ በርሀ ጣኒቆ ከምዚ ጌርኩም ዝኽርታቱ ብምዝካርኩም ከመስግነኩም እደሊ ማለት እዩ። ኣነ ንተመስገን ገብረስላሴ ጣኒቆ መጀመርያ ግዜ ከም ሰብ እየ ዝፈልጦ። ኣብ ዋርሳ እንዳሰራሕኹ ኣነ ከም ኣካየዲ ስራሕ ማናጀር ኮይነ ዝሰርሕ ነይረ። ንዑ ኸዓ ኣብቲ ክደርፍ ምስ መጸ ኣብኡ ተላሊና፣ ክሪኦ ከለኹ ኣዝዩ ንፉዕን ጽሩይን ጽፉፍን ቁመና ናይ ደረፋይ ዝነበሮ ደረፋይ ነይሩ። ኣጋጣሚ ወላ ዓበይቲ ደረፍቲ ከለዉ ልክዕ ማዕረ ናይቶም ድግማ እንዳደገመ ከሎ ግን ልዕሊ እቶም ዋናታት ገይሩ የቕርቦ ስለ ዝነበረ ሰብ ኣዝዩ ብጣዕሚ እዩ ዘፍቅሮን ዝብህጎን ዝነበረ ናይ ጣኒቆ። ጣኒቆ ክራር ገይሩ ክጻወት ከሎ እንተትርእዮ ኮፍ ዝብል ሰብ ኣይነበረን። ስለዚ ዝኽርታት ናይ ጣኒቆ መወዳእታ የብሉን፣ ግን ብሕጽር ዝበለ ገይረ ክገልጸልካ፣ ኣብታ ናይ ቀዳመይቱ ኣልቡሙ ዝነበረት እዛ ዋላ ይከሰብ እያ ትብል ነይራ፣ ናይ ብዙሓት ስራሓት እያ። እታ መጀመርታ ክስራሕ ከላ፣ ኣጋጣሚ ኣብኡ ዝነበረ ዲጄ ጃክ ዝበሃል እቲ ክሰርሕ ምስ መጸ፣ ኣብቲ ስነ ጥበባዊ ስራሓት ምስ ተራኸቡ፣ ብድሕሪኡ ብዛዕባ ኣልብም ክስራሕ ከም ዘለዎ እዩ ጀሚርዎ ጃክ። ብድሕሪኡ ነቶም ሞያውያን ተባህሉ ናይ ሓባር ረቋሒ እያ ነይራ እታ ስራሕ። ኣኽሊሉ ስፋጼን፣ ሳሙኤል ኣልመደ፣ ራእያ ሃይለ፣ ጊደ ዮሃንስ፣ ኮታ ካልኦት ረሲዕና ከይንኾን፣ እዚኦም ብሓባር ኮይኖም እዮም ነታ ኣልቡም ናይ መጀመርታ ዝሰርሕዋ። ሽዑ ክስራሕ ከላ ኸዓ ኣዝያ ብልጽትን ጽፍፍትን ከኣ ተሰሪሓ። ሽዑ ኣኽሊሉ እንታይ ኢሉ፣ ኣነ ነዛ ኣልብም ክትስራሕ እንተ ደኣ ኮይና ንጣኒቆ ክሪኦ ኣለኒ ምስ በለ፣ ዕድመ ገይሩሉ ጃክ ኣብ ዋርሳ ምስ ረኣዮ፣ እተን ዝደርፈን ዝነበረ ድግማ እየን ነይረን። ነታ ድግማ ልዕሊ ዋናታቱ ገይሩ ምስ ደረፋ፣ ብቑዕ ደራፋይ እዩ፣ ክሰርሓሉ እየ ኢሉ። ልክዕ ከኣ ከምታ ኣኽሊሉ ተስፋጽዮን ካልኦትን ብጾቱን ዝረኣይዎ፣ እቶም ገጠምቲ ዘየምቲ ልክዕ ብግቡእ ገይሩ ከኣ ኣንጸባሪቕዎ። መቸም እታ ደርፊ እቲኣ ዘይትድገም ደርፊ እያ። ኣነ ዝከረኒ ሓደ ሓደ ኣብ ኣዲስ ኣበባ ሽዑ ናይ እዞም ዓቃብ ሰላም ዝነበሩሉ ግዜ ሓንቲ ኣልበም ሒዙ መጺኡ። እዚ ኣብ ኢትዮጵያ ዘሎ ንፉዕ ደራፋይ እዩ። ሕጂ ኣብ ኣዲስ ኣበባን ከባቢኣን ብጠቕላላ እዚ እዩ። ኣብ ናይት ክለብ ይኹን፣ ኣብ ተፈላለየ ይኹን፣ ኣብ ባራት ይኹን፣ እዚ እዩ ዘሎ ምስ በልዎ፣ ዋ፣ ንሓንቲ ጓል እዩ ጊፍት ሒዝላ መጺኡ። ዋ፣ እዚ ደኣ ጣኒቆ እዩ ዝበሃል፣ ኣብዚ እዩ ዘሎ ኢላ ምስ በል፣ እዚ ደራፋይ ኣብዚ እዩ ዘሎ፣ እወ፣ ኣራኽብኒ ከማን ኢሉኒ ኢላኒ። ግን ኤኒወይ፣ እቲ ደራፋይ ኣዝዩ ተመስገን፣ ብጣዕሚ ዝነኣድ ደራፋይ፣ ዘይድገም ደራፋይ እዩ ከማን። 2004 እታ ቦኽሪ ኣልቡሙ ናብ ህዝቢ ምስ ኣቕረበ ዝረኸቦን ዝናን ክብርን ካብ ህዝቢ ከምቲ ኩላህና ንፈልጦ እዩ። ንስኻ ግን ኣቐዲምካ ቅድሚ ካሴት ምሕታሙ ኢኻ ትፈልጦ። ስለዚ እዚ ዝና እዚ ክበጽሖ እዩ ወይ ነዚ ክብሪ ክበጽሖ እዩ ዝብል ግምት ነይርካ ዶ? ናይ ሰብ ድግማ ክደርፍ ከሎሲ ልዕሊ ዋናታቱ ይደርፎ ነይሩ ነው። ይረኣየና እምበር ነይሩ። በርከ ክደርፎ ከሎ ሰብሲ ልክዕ ሓደ ሓደ ደረፍቲ ደርፍና ከይደርፎ ዝብልዎ ነይሮም። ነቲ ዝደግሞ ዝነበረሲ ካብ ምሒር ምጽባቕሲ ከይትደርፈልና ዝብልዎ ነይሩ። ኣነ ዝፈልጦ ነይሩ። ኣነ ኣብ ሽቓቕ ኮፍ ኢሎምሲ ደርፈይ ከይትደርፎ፣ ከይትደግሞ ዝብልዎ ነይሮም። ስለዚ ከምዚ ዓይነት ሰብ ርዱእ እዩ ነይሩ። ናይ ተመስገን ገብረስላሴ ርዱእ እዩ ነይሩ። ጽቡቕ ማይኮ፣ ድሕሪ እዛ ካሴት ምዝርጋሓ ካብ ህዝቢ ዝረኸቦ ህቡብነት ከምዚ ክትገልጾ ዝጸናሕካ ኮይኑ፣ ኣብቲ እዋን እቲ ብስም ጣኒቆ ዘይተሰምየ ኣከዳድና፣ ስልማት፣ መግቢ፣ ዓይነት መካይን ከይተረፋ እውን ብስሙ ይጽውዓ ነይረን እሞ፣ ንስኻ ድማ ብቐረባ ኣብቲ ፈስቲቫላት ይኹን ኣብ ቀጽሪ ኤክስፖ ኣብ ዝተፈላለየ ኣጋጣሚ ናይታት ናይ ቀረባ መሳርሕቱ ስለ ዝነበርካ፣ ነዚ እዋን እዚ ከመይ ኢኻ ትዝክሮ? ዘበነ ጣኒቆ ተባሂሉ እውን ይዝከር ነይሩ እዩ እሞ፣ ብኸመይ ኢኻ ትዝክሮ ማይኮ? ማካይን ግደፈን፣ ዕንቁ ግደፈን፣ ጣፍ ነይሩ፣ እዚ ረዚኑ ጣኒቆ እየ ኢለ ብላ ነይረ። ነቲ ጣፍ ግደፎ ማካይን ሲ ብላካ ኣለኹ። ሓዞ እዚ ረዚኑ፣ እዚ ጣፍ እዚ ጣኒቆ እየ ብላ ነይረ። ኖ፣ ናብ እኽለ ማይ ሓሊፉ ነይሩ ናይ ጣኒቆ ሽም። ኣነ ከም ናይ ጣኒቆ ሽም ዝረኸበ ኣይፈልጥን። ግደፈን ማካይን፣ ግደፎ ዕንቁ ዝገብሮ ዝነበረ፣ ግደፎ ክዳውንቲ ዝገብሮ ዝነበረ ሲ፣ እዚ ጣፍ እዚ ጣኒቆ እኳ ኢለን ከምዚ ገይረን ሲ፣ ረዚን እዩ። ረዚን እዩ ጣፍና። ኣይርዳንን እዩ። ከምኡ ድገም እዩ፣ ከምኡ ዓይነት ድገም ኢለ ኣነ ኣይሓስብን እየ። ጽቡቕ ማይኮ፣ ፍልይቲ ዝኽሪ እያ። እዚ ጣፍ ከም ረዚን እዩ፣ ከም ጣኒቆ ገለ ኣዝዩ ደስ ዘብል ዝኽሪ እዩ። እስከ ብፍሉይ ትዝክሮ ከ እንታይ ኣሎ? ብቐረባ መሳርሕቱ ኢኻ ነይርካ እሞ፣ ብፍሉይ ትዝክሮ ነገር እስከ እንታይ ኣሎ? ምስ ጣኒቆ፣ ምስ ብቕዓቱ፣ ናይ መድረኽ ቁጽጽር ዘለዎ ብቕዓት፣ ኩሉ ነገራት ተኣሳሲርካ፣ ምስ ባህርያት፣ ድሕሪ ህቡብነቱ እውን ጣኒቆስ ብዙሕ ክዛረብ ዘይመርጽ ድምጻዊ እዩ። ኣብ ሰብ ዘለዎ ክብሪ እውን ልዑል እዩ። መተዓብይቱ ከምኡ ክብሉና ጸኒሖም፣ ኣቐዲምና ቃለ መሕተት ክንገብረሎም ጸኒሕና እሞ፣ ብድሕሪኡ ዘንጸባርቖ ዝነበረ ባህርያት ከ ንኹሉ ተኣሳሲርካ እስከ ማይኮ? ጣኒቆ ለጋሲ እኳ እዩ። ሕያዋይ እዩ። በሊዕኻ ትጸግብ ኣይመስሎን እዩ። ሰቲኻ ትጸግብ ኣይመስሎን እዩ። ኣብ ዝኾነ ጣውላ ዋላ ካብ ዝመጸ ከምጻእ እሱ እዩ ዝኸፍላ። ኣየኽፍለካን እዩ። ባዕልኻ መስተ ይሰትን እዩ። ናይ ሰትን እዩ መስተ። መብዛሕትኡ ግዜ ኣብ ብዙሕ ባራት ኣይትርእዮን ኢኻ ጣኒቆ። ኣብ በዓል ሻንሻይን፣ ኣብ በዓል እምባሲዮራ፣ ኣምባሳደር ሆቴል፣ ሓማሴን ሆቴል፣ ከምኡታት እዩ ድፈቱ። ዲሰንት ዓይነት ቦታ እዩ ድፈቱ። ሰላማዊ ዝኾነ ቦታ እዩ ድፈቱ። ግን ሰታይ ኣይኮነን ጣኒቆ፣ መስተ ኣይሰትን እዩ። ግን ለጋስ እዩ። በሊዕኻ ዝጸግብ ኣይመስሎ፣ ሰቲኻ ዝጸግብ ኣይመስሎ። በቃ መሪጹ ኸኣ ኣይብልዓካን እዩ። መሪጽካ ኢኻ ትበልዕ ምስ ጣኒቆ። ስለዚ ጣኒቆ ብኹሉ ነገራቱ ተዛሪቡ ይክእልኒ። ተዛራባይ ኣይኮነን ጣኒቆ። ደራፋይ እዩ፣ ደራፋይ እዩ። ደሓር ናቱ ጽቡቕ ነገር እንታይ ምስለካ? ልክዕ ኣብ ስቱድዮ ኣትዩ ዝተጻወቶ ሪኮርዲንግ ዝገበሮ ብላይፍ ኢኻ ትሪኦ። ስለዚ ብልጫ ናይ ጣኒቆ ኣዝዩ እቲ ልዕሊ ኩሉ ደስ ዘብለካ ነገር፣ መብዛሕትኡ ግዜ ሲ ኣብ ስቱድዮ ሪኮርዲንግ ጌርካ ቀሪጽካ መጺኻስ እንደገና ብላይፍ ክትሪኦም ከለኻ ኣብ ገለ ገለ፣ ግን ናቱ ግን ትኽክል እዩ ዘምጽኣ። ስለዚ ናቱ ብልጫ ኸኣ ኣላቶ እዚኣ ማለት እዩ። ሕራይ ማይኮ፣ ንስኻ ከም ቀረባ መሳርሕቲ ተመስገን ገብረስላሴ ጣኒቆን ከም ኣስተማቓሪ ደርፉ፣ ካብ ኩለን ዜማታቱ፣ ካብ ቀዳመይቲ ይኹን ካልኣይቲ ካሴት፣ ከምኡ እውን ካብ ሃገራውያን ደርፍታት ባህ ትብለካ ደርፊ እንተላ እስከ ጥቐሰልና። ጣኒቆ መቕርብካ ኣይትበል፣ ንዓይ ሓወይ እዩ፣ ንዓይ ንእሽተይ ሓወይ እዩ፣ ዝፈትዎ ሓወይ። ከምዚ ክርእዮ ከሎ ከማን ደስ ኣይብለኒ፣ ለሕዝነኒ ማለት እዩ። ዝፈትዎ፣ ብርኽቲ ሰበይቲ ኣላቶ፣ ህዝባዊት፣ ዘይትርሳዕ፣ ኣብ ቃል ኪዳና ጽንዕቲ ህዝባዊት ተደይትህሉ ነይራ ጣኒቆ፣ እዚ ሕጂ ከማን ደረጃ ኣይምስመጸን። ስለዚ ንህዝባዊት ከመስግና እየ ዝደሊ ኣነ፣ ንህዝባዊት። ንምንታይ? ህዝባዊት ስለ ዝፈልጣ፣ ህዝባዊት ዝገበረቶ ጻዕሪ ማንም ኣይገበሮን። ስለዚ ንጣኒቆ፣ ዝኽሪ ናይ ጣኒቆ ደርፍታት ብዙሕ እዩ። በዓል ኣይከሰብ፣ ኣብተን ቀዳመይቲ ኣልቡ ፊዮሪ፣ ኣብዛ ካልኣይቲ ዝተሰርሐት ከኣ፣ እዚኣ ኣዳሚ መምህርና ኣላ። እዛ ሕሉፍኪ፣ መቸም፣ ብዙሕ እዩ ማለተይሲ፣ ዘይርሳዕ ዛንታ እዩ ገይሩ። ኣነ፣ ትሕመይ ኣለኺ ከኣ፣ ትሕመይ ኣለኺ ሃገረይ ከኣ ሃብቶም የማነ ዝገበራ ኣዝየ እፈትዋ እየ። ሕጂ ገለ ካብተን ደስ ዝብላኻ እስከ ብድምጽኻ ተተስምዐና ጽቡቕ ነይሩ ማይኮ። እንታይ እያ ትብል እታ ናይ፣ ኣእዳውኪ ከሎ ሓኪመይ፣ እንዳፈለጥክዎ ጸገመይ፣ ረስዓኒ ትብሊ ኸመይ፣ ሕሰብሉ እባ ዘመደይ፣ ከመይ ኢሉ ክወሓጠለይ። እንተ ኣነ እሞ፣ እንተ ኣነ እሞ፣ ፍተውዮ ጽልእዮ፣ እቲ ሕማመይ ፍለጥዮ፣ እቲ ሕማመይ ፍለጥዮ፣ ፍተውዮ ጽልእዮ። ከምኡታት እያ ትብል መቸ። እታ ረስዓኒ ኣይትበልኒ ትብል ኣብ ካልኣይቲ ካሴቱ እትርከብ ዜማ ኢኻ ከተቕርበልና ጸኒሕካ። ብስም ተኸታተልቲ ሲነማ ሰመረ ኣዝየ የመስግነካ። ኣብ መወዳእታ እምበኣር፣ ኣብዚ ሕጂ እዋን ጣኒቆ ኣብ ዝሓለፈ ቀዳም ኣብ ካምፓላ ኣብ ዝገበሮ ኮንሰርት ንተዓዛቢ ወይ ንኣስተማቓሪ ሙዚቃ ሃገርና ኣዝዩ ተስፋ ዝሃበ ባህ ዘብል ምርኢት ኣርእዩ። ተዓዘብቲ እውን ካብኡ ብሕጂ ኣምላኽ ጥዕና ሂቦ ብዙሕ ንጽበ ኣለና እሞ፣ ኣብ መወዳእታ ምስዚ ተሓሒዝካ ከተመሓላልፎ እትደሊ መልእኽቲ እንተሎ ዕድል ክህበካ እሞ፣ ከም መዛዘሚ ድማ ገለ ካብ ደርፍታቱ ጋቢዝካና ክንፈላለ። ኣነ ንተመስገን ዝምነየሉ ካልእ ኣይምነየሉን እየ። ተመስገን ጥዕና ክቦ። ተመስገን ርግኣት ተረጋጊኡ ናብ ንቡር ክምለስ እየ ዝምነየሉ። ኩሉ ሓላፋይ እዩ፣ ኩሉ ነገራቱ። ግን ኣነ ንተመስገን ብጣዕሚ ከም ሓወይ መጠን፣ ከም ንእሽተይ ሓወይ መጠን እዚኣ እየ ዝምነየሉ፣ ጥዕና ይምነየሉ። ኣብ ካምፓላ ዝሓለፈ ገይሩ ነይሩ ኮንሰርት ኢሎምኒ፣ ዕዉት ስራሕ ከም ዝነበረ ምዕሩኽተይ ነጊሮምኒ። ኣነ እኳ ኣይረኣኽዎን፣ ግን ጥዕናኻ ቀስ ብቐስ ስለ ዝመጽእ ናብቲ ናይ ቀደም ዝነበረ ክመጻኒ፣ I hope። ወላ ሓንቲ ጸገም የብሉን። ግጥሚ ኣይርስዕን እዩ፣ ዜማ ኣይርስዕን እዩ። ስቲል ናው ኣብ ቦትኡ እዩ ዘሎ፣ ግን ናብቲ ቅድም፣ ከምቲ ቀደም ዝርእዮ ነበርኩ፣ ናብኡ ተመሊሱ ክርእዮ ይምነ። ነዛ ክብርቲ በዓልቲ ቤቱ ኸኣ ከምኡ። ኣነ ጸሎተይ ንጣኒቆ እሱ እዩ ብለካ ደሊ። ሕራይ፣ ኣብ መወዳእታ እምበኣር ሓንቲ ደርፊ ተትጋብዘና ጽቡቕ ነይሩ። ከዘክረካ። እዋ፣ እንታይ እሞ፣ ደሓን ዝኩን ዘይብሉ መገሻ ክትብል ትኽእል ኢኻ። ስለው ኣለካ። ተጣዒሱ መሲሉ ዘይንሱ። ሓንቲ ኣላ ጽብቕቲ፣ ኣዳሚ መምህርና እንዳበልክ ዘምሪ፣ ሓኾት ኢልካ ምንባር ዘምሃራ ንምድሪ፣ ኣዳም እኳ በይኑ ዘይዓጸፍ ብርቂ፣ ንሕና ግን ሚልዮናት እሞ ኸኣ ወርቂ። ዓደየ፣ ዓደየ፣ ጣኒቆ ዓርከየ። ሲኔማ ሰመረ።